هاللويا كبرو لكعو سفيرو أي حبنانا هاللويا كمتي حبت خبرو هاللويا كمتي حبت تأجو هاللويا كمتي حبت حيلو هاللويا نعنا كم أكبرنا فتيو هاللويا آمين هاللويا اسكي أمسكن ونزا أملخ زا هاللويا لكعك منفس كاسل زي حبكاني لكعك كبر خاسل زي حبكانا هاللويا لكعك هاللويا سفيرك تأجى خاسل زي حبكانا هاللويا بملئات بتملئات زغونا ملوكوت أباي سلستجلسك هاللويا بتملوكوت أوي زغونا حيلغا أباي سلسفسسك هاللويا اسكي أملخو هاللويا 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 say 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 hallelujah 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 oh مسرت زوفانك تانيعو ينبه الشادي يوسمك
مملسة زمرك دقاقيمة أملخك مملسة دقاقيمة عبيت حيلخا عبيت سلطان عبيت كلتك وقرما عبيت حيلخا عبيت سلطان عبيت كلتك وقرما مملسة زمرك دقاقيمة مملسة دقاقيمة عبيت حيلخا عبيت كلتك وقرما عبيت حيلخا عبيت كلتك وقرما سي هاليلويا سيابير عابي سيابير عابي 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 خاص سيابير عابي كابتن فرقك كان العلي عابي خاص سيابير عابي سيابير عابي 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 خاص سيابير عابي تنفذك عبي عبي خاص يا بالعبي سيابر عبي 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 خاص يا بالعبي كابتن فلتك كان اسكع عبي عبي خاص يا بالعبي بدو هاليلويا سيابر عبي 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 خاص يا بالعبي كابتن فلتك كان العلي سرحنا زي مرمى عالسرار حقا وكله تمرمر بحدي تمرمر ليخا مسوعة كاسة في وسدر زي بلو عمرو خاسر صمدق فايد اليوم سرحنا زي مرمى عالسرار حقا نخلو تمرمر بحدي تمرمر ليخا مسوعة كاسة في وسدر زي بلو عمرو خاسر صمدق فايد اليوم عي تمرمر كله تمرمر عي تمرمر كله تمرمر عي تمرمر كله تمرمر عي تمرمر كله تمرمر كله خالي خالي كله خالي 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 كله فلاتي قلاتي ناي وشتي سرحنا زي مرمى عالسرار حقا نغلو تمرمر بحدي تمرمر بيها مسوعة كاسة زي بلو عمرو خاسر طنقة فايد اليوم عي تمرمر كله تمرمر عي تمرمر كله تمرمر عي تمرمر كله تمرمر عي تمرمر كله تمرمر كله خالي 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 كله فلاتي قلاتي ناي وشتي كله خالي خالي خالي
هاليلويا أتعب زغونك زيابير أتسلطون زغونك زيابير يكبو أصل زغونا هاليلويا يسوس بقالن بقبرن كما يزبلكا كالي بلاكا خسكبر زي ترخ بكا غنكالي نزمتك يوم يسوس بقارب قبرن كما يزبلكا كالي فقدك خسكبر زي ترخ بكا غنكالي نزمتك يوم غرزان زلمتو بنيو عبسمايا مدري سلطان كله ناتكايو أي تمرمر كله كنت تمرمر كله كنت مرمر أي تمرمر كله كنت مرمر أي تمرمر كله كنت مرمر كله غالي كالي كالي كله غلاتي غلاتي نعوشتي عملا ونتك عريفة زماموت نفسي أيكون الله أيكون الله كي سمعت هايكا أي توعي أي تحدث كي سوى اسمكا عملا ونتك عريفة زماموت نفسي ونفسك عريبة زمام وقت نفسي أيكون الله كي سمعت هايكا أي توعي أي تحدث كي تسوى اسمكا مع صدق كوينكا مع صدق كوينكا هللويا أبت خبر أملاك
جمركايو معاسي وطا مسعتخايو معاسي وطا حلاو الناس كعمي وباريو بحامل ساونا يوطايلو حبس وعيكا انت عالركا عايزك امنيو حلاو الناس حبس وعيكا انت عالركا عايزك امنيو حلاو الناس حبس وعيكا انت عالركا عايزك امنيو حلاو الناس اسكم حباسي هنا لكم حواتي هاليلويا أبت سفيرو زي حبنا هاليلويا أبت منفسو لكيعو زي حبنا زيابير اسكي أبز منفس زم حباسي هنا لكم هاليلويا بز منفس اسكي تسراسرو سي مس شمر كايو معاسي ودا مس أتخايو معاسي ودا حلاو الناس كعميق بحريو بحامسا وناي وطايديو حبس وعيكا انت عادركا عايزك قابليو حلاو الناس حبس وعيكا انت عادركا عايزك قابليو حلاو الناس حبس وعيكا انت عادركا عايزك قابليو حلاو الناس حلاو الناس عريفة زمامو قد نفسي أيكون لا أيكون لا كسم عيد هايكا أيتوعي أيتحدي كيتوع السنكا حلاو الناس عريفة زمامو قد نفسي أيكون لا أيكون لا كسم عيد هايكا أيتوعي أيتحدي كيتوع السنكا معاس تنقل كوينكا معاس تنقل كوينكا معاس تنقل كوينكا معاس تنقل معاس تنقل معاس تنقل كوينكا معاس تنقل كوينكا معاس تنقل كوينكا معاس تنقل معاس تنقل مس شمر كايو معاسي ودا مس أتخايو معاسي ودا هلاو الناس كعمي وبعريو بحامسا وناي وطايديو حبس وعيكا انت عادركا عايزك امنيو حلاو الناس حبس وعيكا انت عادركا عايزك امنيو حلاو الناس حبس وعيكا انت عادركا عايزك امنيو حلاو الناس هاليلويا ኢየሱስ هاليلويا هاليلويا أحواتي كم تزبلكم هاليلويا እግዚአብሔር ስለትዘይለዋወጥ መንነቱን ባህሪውን ኢና ነምልኾ አሜን ካብቲ ዘይለዋወጥ ባህሪ እግዚአብሔር መንነት እግዚአብሔር ድማ ዝዝበልኩም ይሓውያ እግዚአብሔር ኣብ ዘመናት ኩሉ መንፈሱ ሰፊሩ ሂቦ አይፈልጥን እግዚአብሔር ኣብ ዘመናት ኩሉ ጸግኡ عقينو
ወይ ሰፊሩ ይብና ይፈልጥን አሜን ከምቲ ሀብቱ ከምቲ ሀብት ጸጉ ከምቲ ሀብት ክብሩ እግዚአብሔር ንዓና ዝበና አሜን ስለዚህ አምልኾና ምስጋናና አባ እግዚአብሔር ዘይለዋወጥ መንነት ዝምርኮስ ሃሌሉያ አብትና እግዚአብሔር ዘይለዋወጥ መንነት ዝምርኮስ አሜን ሃሌሉያ ሎሚ ብጸቁ ሃሌሉያ ጸጊብኩም ይሁን ትወጹ አሜን በመንፈሱ ጸጊብኩም ይሁን ትወጹ ሃሌሉያ እግዚአብሔር ለክ አይቦኩም ድሕዋቴ ሃሌሉያ እግዚአብሔር በትመለኮታው ዝሆነ ኃይል ይخرخبكم ፈትዩ ሃሌሉያ በትምልአት ዝሆነ መለኮት ሃሌሉያ አሜን በትምልአት ዝሆነ መለኮት ሃሌሉያ መለኮታዊ ኃይሉ ሃሌሉያ መለኮታዊ ክብሩ ሃሌሉያ መለኮታዊ ዝሆነ ጸጋው ሃሌሉያ እግዚአብሔር ተራኺብና ዩ ሃሌሉያ ገና ንግዚአብሔር ከናምልኾ ኢና ሃሌሉያ ሰይ ተባረክ ኢየሱስ ሃሌሉያ ሃሌሉያ ሰይ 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 ዙፋኑ ዘይድፈር ልዑላውነቱ እናቃባጠሩ ግዝእዎ ጸላእቱ ሓደኳ ዘይዓጹ ንሱ መስከፈተ ሓደኳ ዘይከፍት ንሱ መስዓጸወ ዙፋኑ ዘይድፈር ኢየሱስ ልዑላውነቱ ኢየሱስ እናቃባጠሩ ኢየሱስ ግዝእዎ ጸላቱ ኢየሱስ ሓደኳ ዘይዓጹ ኢየሱስ ንሱ መስከፈተ ኢየሱስ ሓደኳ ዘይዓጹ ኢየሱስ ንሱ መስከፈተ ኢየሱስ ሃሌሉያ شبا هاليلويا نبت محضر بقللتا نقرب هاليلويا اتزاي اللواوت من النتزلو اكزيابيا لومي بمسكانا نقومتو هاليلويا لومي بأملخو نقومتو هاليلويا لومي بجبجبا نقومتو هاليلويا ንሱ መስከፈተ ሓደኳ ዘይከፍት ንሱ መስዓፀወ ዙፋኑ ዘይድፈር ልዑላውነቱ እናቃባጠሩ ግዝእዎ ጸላቱ ሓደኳ ዘይዓጹ ንሱ መስከፈተ ሓደኳ ዘይከፍት ንሱ መስዓፀወ ዙፋኑ ዘይድፈር ልዑላውነቱ ግዝእዎ ጸላቱ ሓደኳ ዘይዓጹ ንሱ መስከፈተ ሓደኳ ዘይከፍት ንሱ መስዓፀወ ኣብ ዙፋኑ ኣብ ዙፋኑ ኣብ ዙፋኑ ኣሎ ኸቢሩ
خبيرو الله خبيرو الله خبيرو الله جديدو الله جديدو الله خبيرو الله خبيرو سي تبرتو عملا تمس من سلام أبوز العالم تنقلوا المكان انتصر داوين حتى يعملحو تخوخم صباح محتم زفتحو تبرتو عملا تمس من سلام أبوز العالم تنقلوا المكان انتصر داوين حتى يعملحو تخوخم صباح محتم زفتحو تبرتو عملا تمس من سلام أبوز العالم تقروا أرد الصور اتصور داوين حقا يعملحو تخوخم صباح محتم زفتحو تبرتو عملا تمس من سلام أبوز العالم تقروا مكان يسوس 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 ترسي يسوس ترسي يسوس ترسي يسوس
ኢየሱስ ውህበትናዩ ኢየሱስ ጽባቄና ኢየሱስ ርእሲ ኢየሱስ እዩ ርእሲ ኢየሱስ እዩ ርእሲ ኢየሱስ እዩ አማኑኤል አሎ ምሳና ጽኡ ምስጋና አማኑኤል አሎ ምሳና ጽኡ ምስጋና ኣብ ኣርያም ሰማዕ ድምፅና ንበል ሆሳና ኣብ ኣርያም ሰማዕ ድምፅና ንበል ሆሳና ሱር ዳዊት ሓቀኛ መርሖ ተኸኾም ጽባሕ ማሕተም ዝፈትሖ ትምህርቶ ኣምላኽ ትመስፍን ሰላም ኣቦ ዘለዓለም ትግሩ መልካም እቲ ሱር ዳዊት ሓቀኛ መርሖ ተኸኾም ጽባሕ ማሕተም ዝፈትሖ ትምህርቶ ኣምላኽ ትመስፍን ሰላም ኣቦ ዘለዓለም ትግሩ መልካም ኢየሱስ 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 ትረሲ ኢየሱስ እዩ ትረሲ ኢየሱስ እዩ ትረሲ ኢየሱስ እዩ አምላኽናዩ ኢየሱስ ንጉስናዩ ኢየሱስ ውህበትናዩ ኢየሱስ ጽባቄና ኢየሱስ ትረሲ ኢየሱስ ትረሲ ኢየሱስ ትረሲ ኢየሱስ ይመለኽ ስም እግዚአብሔር ይመለኽ ስም እግዚአብሔር ንዘለዓለም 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 ይመለኽ ስም እግዚአብሔር ይመለኽ ስም እግዚአብሔር ይመለኽ ስም እግዚአብሔር ንዘለዓለም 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 ይመለኽ ስም እግዚአብሔር ይመለኽ ስም እግዚአብሔር ይመለኽ ስም እግዚአብሔር ንዘለዓለም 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 ይመለኽ እስኪ ብሽብሸባ ሃሌሉያ መን ኢለኽ ጽውዕ ስምካ መን ኢለኽ ጽውዕ ስምካ መን ኢለኽ ጽውዕ ስምካ መን ኢለኽ ጽውዕ ስምካ ኢየሱሰይ ወእብለካ ዝሞትካለይ ንስኻ ኢኻ መድሓኒተይ ወእብለካ ትፈወስካኒ ንስኻ ኢኻ ማዕርገይ ወእብለካ ዘኽበልካኒ ንስኻ ኢኻ ይመለኽ ስም እግዚአብሔር ይመለኽ ስም እግዚአብሔር ንዘለዓለም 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 ይመለኽ ስም እግዚአብሔር ይመለኽ ስም እግዚአብሔር ይመለኽ ስም እግዚአብሔር ንዘለዓለም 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 ይመለኽ
نملخو هاليلويا هاليلويا نترس زخونه هاليلويا مرحومتن سيولن كحزو زيك على نايو جبسة نموز سعارة نايتن سائن قص مغامر زي حازو بحر موتات كله يجزئو مرحومة سيولن كحزو زي كعالة نايو دنبسا نموت سعارة نايتن سائن قوس مغامر زي حازو بحر موتاتيو كله يجزئو تسور داويت حقنيا مرحوم تخوخم تبع محتم زفتو تبرتو عملاق تمسفن السلام عبو العالم تقرو مكان يمالخ سمز يعمل يمالخ سمز يعمل نزل العالم نزل العالم نزل العالم يمالخ سمز يعمل يمالخ سمز يعمل يمالخ سمز يعمل نزل العالم نزل العالم نزل العالم يمالخ سمز يعمل اسكعل التانز سمزي ጭብጨባ ነዚህ ስምዚ يتعلل اسك دمصهم اسك عللو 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 نعي يكون እግዚአብሔር عللو هاليلويا نግዚአብሔር عللو عللو هاليلويا عللتكم ما يسمعون يزلخو ገና بزدمق عللታ مزغنا هاليلويا سي ويتا يبارككم ابزلخو مغفلو هاليلويا እግዚአብሔር መስገን ከመሐዲርኩም በዝመንፈስ ዝኾይና እግዚአብሔር መስገን ከም ሁሉ ጊዜ ንገብሮ ስለ ምድርና ስለ ህዝብና ስለዛ ንጥመጠላ ደለና ምድር ድማ ክንጽሊና እግዚአብሔር መስገን ሃሌሉያ ሃሌሉያ ህዝብና እንደሐሰብና ምድርና እንደሐሰብና እግዚአብሔር መስገን ሃሌሉያ ሃሌሉያ هاليلويا أبونا مسجنا كلنا كبر كلنا تعب اسم كان هبالنا بزنو كوزد ما محرتك سهلها فقرها እግዚአብሔር ጉስነትካ በዚህልና አብቀድሚያኻ ክንቀርብ ጸጋ ረኺብና ሞጎይታና መስግና ካለና ስለዚህ ብዝማከልና ዘሎ ጥዑም መንፈስ ዘይጽገብ መንፈስ እግዚአብሔር አቦ ነመስግና ካለና ከምዝጌርካ በመንፈስካ ከተረስርሰና ከተጽግበና እግዚአብሔር አምላኸይ ነዘ ስለዚህ ጸዋዕካና ዝመደብካና ጎይታ ተመስገን አቦ ድማን ጸልያለና እግዚአብሔር ምድርናን ህዝብናን ሒዝና እግዚአብሔር ሃሌሉያ ምድርና ህዝብና እግዚአብሔር አቦ አብቀድሚያኻ እግዚአብሔር ነመጻለና ጎይታ እስኻ በመሕረትካ በሰሃለኻ እግዚአብሔር ነህዝብና ክትረሕርሕ ክትበጽሕ ጎይታ ነጸልያለና አቦ እግዚአብሔር አምላኸይና ምድሓን ክመጽእ እግዚአብሔር አምላኸይ
يعين تهزبي كخفت قويتا بشم يسوس كروسوس تصلي الله እግዚአብሔር مدحان أب هزبنا مدحان أب من أسياتنا مدحان أب الديتا تابو بوتات مدحان أب مرحتتا مدري እግዚአብሔር كخون قويتا بشم يسوس كروسوس نتصلي لنا እግዚአብሔር أملاخي أبو سلام نايزان نقمت الله زلنا مدري دما ندلي لنا قويتا دحانا ندلي لنا እግዚአብሔር بشم يسوس كروسوس እግዚአብሔር أبو نتصلي لنا بخل نجار እግዚአብሔር سلام كتبه عرفت كتبه بخل نجار እግዚአብሔር أملاخي دحان كخون الله دحانا ندلي لنا እግዚአብሔር كل إيكونومي እግዚአብሔር كبارخ بشم يسوس كروسوس እግዚአብሔር تقمط ونايزا مدري مرحتنا نايزا مدري እግዚአብሔር أملاخي بشم يسوس كروسوس እግዚአብሔር نعخاب بمفلات كبارخ وقويتا نتصلي لنا كل عليت حزبي እግዚአብሔር أبز مدري زلوا قويتا نعخا كركب نعخا كفلت نحقا حقنيا أملاخ كملخ እግዚአብሔር أبو يعين تخت كفت قويتا لبونا بها خطب እግዚአብሔር أبو نتصلي لنا እግዚአብሔር أبو سلا كل نجارنا مسجنا كلنا كبر كلنا تعب سمكان هبالنا زترف جيزنا كل دم تخاك تحلف እግዚአብሔር نعخا حلفنا نهبكا كبر كل بتتفكر شمودة يسوع كريستوس آمين كبرنا أملاخ يكون እግዚአብሔር سنة يخبرنا أملاخ يكون قال እግዚአብሔር كزارب كلن تايلو مزمور داويتي أتي أبوتاخا كحدر زحرخايو زقربكايو سبسين تايلو بوصيلو እግዚአብሔር مسجن ببركة بيتك بقدس مقدسك كنت أجبينا إلو እግዚአብሔር مسجن كبرنا أملاخ يكون بناي بركة بيتو زت جبنا أملاخ بناي مقدسو زت جبنا أملاخ سمو بروخ يكون እግዚአብሔር مسجن دما بعليو أقربنا እግዚአብሔር مسجن بدومو جيرون تيجرنا أقربنا እግዚአብሔር مسجن كريستوس دما إلو እግዚአብሔር مسجن ناب أملاخ من تقربنا إلوس نسو تتصادق سلاتهم عمتي موت إلو እግዚአብሔር مسجن بسجا موت بمنفس دما حياو كنا إلو እግዚአብሔር مسجن أنت أخي قبرنا كقربنا እግዚአብሔር مسجن ناو نقرب دما እግዚአብሔር مسجن أنت إنك نركبيو بسحبيته خنتصقب عنتو يتي تحبتنا خي تصقبنا ينوصني ناتبلني را خبرنا أملاخ يكون أملاخنا وزقربنا بمحرته بفقره بسهله بناتو تصبق زبله بناي بركة بيته متان كتصقبنا أقربنا له እግዚአብሔር مسجن كبرنا أملاخ يكون إذا ما خاو كوين لنا كبر دهن هو كبرنا أملاخ يكون እግዚአብሔር مسجن أنكو عدا حن متأخم كابزل لهم وتسيوكم نحد خلت السبات سلام بلوموني نحدش السبات دما بشو ممكن الله اليمين እግዚአብሔር مسجن أملاهم مسجن أما أكلنا دمان مجمر تاجي زي زمت أهم دما بفولي سلام كنبلوكم بشومكم كن الله عليكم ندلينا ما أما أكلنا مجمر تاجي زي دمت أهم زا سنبتنا مجمر تا سنبت يعني مجمر تاجي زي بزوج بعمت إدلو خطبلو كابرحو كاب كهرباء أما أكلنا ندحرد اللهم كونكم سلام حفتي من قبل سلام أملاح معهم آمين هيلان يوهانس يبهال كاب تورونتو بتي هيلان كاب تورونتو بعد عن متأخينا سلام እግዚአብሔር معكم يخون آمين وحازيت يبهال كاب تورونتو بتي وحازيت كاب تورونتو كلا أما أكلنا هلو دهون كلا حد جسم سلازي هيلانن وحازيتن أوكي كلا سوالنا الشهرة شمي مكونا نبهال مكونا كابي ماكس فالي كابي متى from BC كابيسي أوكي بعدها نتاها سلازي هيلان وحازيت مكونا كاب كندا مالت እግዚአብሔር مسجن انكم عما أكلنا ترخوكم عما أكلنا بمهلاوكم دسيب لنا እግዚአብሔር مسجن كبرنا أملاخ يكون حدش متنبهت ويد ما بليز بلا متنبهتا next سومون نوفمبر 1 مالتيو قدام
ናይ ሕብረት ኤርትራውያን ቤተክርስትያን ኮንፈረንስ አሎ ኣብዚ ከተማ ማለት እዩ ስለዚ ሰዓት ኖቨምበር 1 ካብ ሰዓት 4 ዝጅምር ማለት እዩ ኣብዚ ሓለፈ ግዜ ነይሩ ኮንፈረንስ ደሴም ማለት እዩ ኣብ ወይቱ ቦታ ማለት እዩ እቲ ሓበሬታም ኣብ ቫይበር ክለኣኸልና እዩ ማለት እዩ ኣብ ከርቤ ሰንተር ማለት እዩ እግዚአብሔር ይመስገን ስለዚ ኩላትና ኣብኡ ክንርከብ ድማኒ ዕዱማት ኢና እግዚአብሔር ይመስገን ካልእ ብፍልይ ድበለ ድማኒ መንእስያት ካብ 18 ዕድሜኦም ንላዕሊ ዘለዉ ደቁኹም እንድሕር ዳ ግራጁዌት ገበሩ ወይ ድማ ልዕሊ 18 ዝዕድሜኦም እንድሕር ዳ ምሳኹም ኣለዉ ኮይኖም ኣዘኻኽርዎም ኢኹም ሰዓት 10 ኩሉ ግዜ ሰንበት ኣብዛ ድሕሪት ማለት እዩ ባይብል ስታዲኦም መጽናዕቲ መጽሓፍ ቅዱስ ኣለዎም ካብ ሰዓት 10 እስካብ 11 ፈረቓንያት ፕሮግራም ማለት እዩ ስለዚ ብእንግሊሽ እዩ ዝካየድ ስለዚ ኩላቶም እንግሊሽ ተዛረብቲ ደቁኹም ኣብ ጥቓኹም ንዘለዉ ምሳኹም ንዘለዉ ኣዘኻኽርዎም ኢኹም እግዚአብሔር ይመስገን ክመፁ ማለት እዩ ካልእ ሪሳይክል ከምቲ ኩሉ ግዜ ንገብሮ ሰንበት ናይ መጀመርታ ወርሒ ማለት እያ ኔክስት ዊክ እያ ትኸውን ደላ ናይ መጀመርታ ወርሒ ሰንበት ስለዚ ኩላትና ድማ ሪሳይክል ተሸይጡ ንሓገዝ ድኸውን ንሓገዝ ድውዕል እግዚአብሔር ይመስገን ስለዚ ኩላትና ከምዚ ብስእሊ ንሪኦ ዘለና ታኒካታትና ጠራሙዝና ሒዝና ንምፃእ ማለት እዩ ኣይንረሳዓዮ እግዚአብሔር ይመስገን ካልእ ከምቲ ዘለዎ እዩ ዘሎ ሰሙናዊ ምድባትና ኩሉ ግዜ ሰንበት ከምዚ ንሪኦ ዘለና ማለት እዩ ቀዳማይን ካልኣይን ሽፍት ኣለና ቀዳማይ ሽፍት ሰዓት 9 እያ ትጅምር ካልኣይ ሽፍት ድማ 11 ፈረቓንያ ትጅምር ከምኡ ድማኒ ሶሉስን ዓርብን ከዓ ወጋሕታ ናይ ዙም ፀውለት ኣለና ሓንቲ ሰዓት እያ ማለት እዩ ኣብዚ ድማ ኣቲና ክንፅሊ ድማ ነዘኻኽረኩም ሶሉስ ኩሉ ግዜ 5 ፈረቓንያ ትጅምር ዓርቢ ከዓ ናይ ደቂ ኣንስትዮ 6 እያ ትጅምር ስለዚ ንሓደ ሰዓት ይኸይድ ማለት እዩ ካልእ ረቡዕ ድማኒ ኣብዚ ናይ ወንጌል ኣገልግሎት ኣሎ ፀልዮም ካብ ዝወፅኦም ዝምስክሩ ካሎ ዝኻ ንኩሉ ሰብ እቲ ማዕፆ ክፉት እዩ ማለት እዩ እግዚአብሔር ይመስገን ካልእ ዓርቢ ናይ ደቅና ማለት እዩ ካብ 13 ዝዕድሜኦም መንእስያት ብእንግሊሽ ፕሮግራም ኣብ ዘለዎም ስለዚ ንዕኦም ከዓ ነተባብዓዮም ንስደዶም መጽሓፍ ቅዱሶም ሒዝና ማለት እዩ ቀዳም ኩሉ ግዜ ካብ ሰዓት 5 እስካብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣለና እዛ ትመጽእ ዘላ ቀዳም ግን ብምኽንያት እቲ ዘሎ ኮንፈረንስ ኣብ ከተማ ኣይክትህሉን እያ ማለት እዩ ስለዚ ሓደረኹም ኣይትምፁ ኢኹም ነቶም ዘይመፁ ወይ ደሰምዑ ሰባት ድማ ኣዘኻኽርዎም መፅኦም ዕፁም ማዕፆ ከይፀንሖም ማለት እዩ 8 ፈረቓን ናይ መንእስያት ግን ኩሉ ግዜ ቀዳም ኣላ በታ ግዜ እቲኣኻ ኣላ ማለት እዩ ያንግ ኣዳልትስ መንእስያት ብትግርኛ ዘለዎም ፕሮግራም ኣላቶም ቀዳም ማለት እዩ ስለዚ ኣብ ቦታ እያ ዘላ ድሕሪ እቲ ኮንፈረንስ 8 ፈረቓን ኣብዚ ክትራኸቡ ኢኹም ስለዚ ኩላትኩም መንእስያት ከምታ ልማድኩም ኣብዚኣ 8 ፈረቓን ክትርከቡ ጠርነፍቲ መንእስያት ይሕብርኩም ጎይታ ባረኩም ሕጂ ምስ ሓፍትና ኣስቴር ኮይና ስለቲ ዝዋፃእ ገንዘብ ክንፅሊ ኢና እግዚአብሔር ይመስገን ሒዝናዮ ድመፃና ሒዝና ክንፅሊ ኢና ጎይታ ነመስግነካ ስለ ዓበ ምሕረትካ ተመስገን ስለ ህያውነትካ ተመስገን ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ ኣብዚ ጽጋብ ስለ ዘሎ ምዝናን መጣዓይ ስለ ዘሎ ነመስግነካ ኣብ ተኣከብናሎ ህይወትን በረኸትን ዓዚዝካ ኢኻሞ ስለዚ ተመስገን ሕጂ ድማ ካብቲ ዝሃብካና ፈቲና ንህብ ኣለና ነቲ ትደልዮ ንኽብርኻ ክኸውን ንጽሊ ጉባኤና ሁሉ ብመንፈስካ ይኹን ብሽም ኢየሱስ ኣሜን
كما يغنيكم كما يرفدكم እግዚአብሔር استمسገነ ይሁን ክብርና አምላክና ይሁን በእታ አብቃል እግዚአብሔር ግን ሐልፊና ጎይታ ይባረክ ሰባሎዲ እግዚአብሔር ይባረክ እግዚአብሔር ይመስገን ኢየሱስ ጎይታዩ አሜን እግዚአብሔር ይመስገን አብዛ ሐለፈ ክልተ ሰናብቲ ብዛዕባ ምስጋና كنمهارينا قنينا እግዚአብሔር ይባረክ لما قلتي اب حنت كفلي ناي مودعتا نز حساب ذكرينا እግዚአብሔር ይመስገን ናብቲ አመታዊ ቴማና ወንድማክ ተሐዘልናዩ ወዛሐለፈ ዝራእናዩ ካብ ሉቃስ ወንጌል ምዕራፍ 10 ሸውዓተ ከወንድማ ቁጥር ሸውዓተ ብዛዕባ ምስጋና ቶም 10 ለምጻማት ምስተፈወሱ ተሐደ ተመሊሱ ጎይታ በቶም ተሸዓተ ተገሪሙ ነተሐደ ድማ ንኢድዎ አብዛ ሐለፈ ድማ ዝራእናዮ ታም ሉቃስ ምዕራፍ 7 ብዙሕ ተሐድገላሰብ ከመይዛ አመሰለ ጥልቅ ዝኾነ ናይ ፍቅር ምላሽ ከም ዝሓበት ሪእና ነርና ትብዝተረዳእካ ጸጋብ ዝተረዳእካ ዝረኽብካዮ ምህረት መስቀል ዝተረዳእካ መጠን ኢኻ ንአምላኽ ድማ እተመስግኖ ምላሽ ትህቦ ዝብል ሪእና እጂ ሕልፍ ድማ ክነብላ ዳሓደ ጊዜ ድማ ነገራት እናተበላሸውን ከሎ ኣብ ዙርያኻስ ጸብጽብካን ቆጢርካን ከተመስግነሉ ትኽእል ነገር ኣብዘየሎ ጊዜ ድማውን ሕልፍ ዝበለ ድማ ንእግዚአብሔር ሲም ምስጋን ይከኣልዩ ክብርን አምላኽና ይኹን እዚ ብጸጋ እግዚአብሔር ይድኸውን በምህረት እግዚአብሔር ይድኸውን ነቲ ዝተገብረሉውን ምላሽ ዘይህብ ኣሎ ከም ተዝራእናዮ ግን ሕልፍ ድበለ ድማስ እቲ ኣብ ዙርያውስ እቲ ኣሎኒ ዝብሎ ሁሉ እናሰኣነን ከሎስ ንአምላኽ ድማ ሓሊፉስ በኃይል እግዚአብሔር በጸጋ እግዚአብሔር ድማ ዘመስግናል هذا سبعي حرستاي لك እቶት ረኸብኩና በለ ጊዜ ምእካብ ኣብዝ ቀረበሉ እዋን ማይ መጽዩ ንሁሉ ናቱ ግራትሲ ንሁሉ እኽሉ አጥፋሉ ዳህራይ ኣብቲ ግራት ተንበርኪኹ ከምዚሉ ጸልዩ አመስግኑ እትስኻ ንአይ ዘሎካ ፍቅሪ ኢሉ ተዛሃብካን ድሕነት እንኳ በማይ ተሐጽይቡ ዝኸይድ ደይኮነ ኢሉ ንአምላኽ ሲያመስግኑ هذا ጊዜ ሁሉ እና ኸደካን ከሎሲ ግን ክትጥምት ትኽእል ኢኻ ናብ እግዚአብሔር ቅን ኢልካስ እተመስግነሉ ምኽንያት ክትረክብ ትኽእል ኢኻ በተ ኣብ ዙርያና ብዘሎ ነገራትን ኩነታትን ጥራይሲ ኣይኮነን ምስጋናሲ ካብውን ሕልፍ ዝበለዩ ናይ አምላኽ ሰባት መጽሐፍ ቅዱስ ሙሉ ተሪናዮሲ بخمس عينت بخبيد عينت زمسل نجارات النحلفون كلوزي بأمنة دتمسكرلهم سي أبت بوتا أبتي دوك لولو زكبا دويلهم سي نعمل كمسكونين عن ريو أبدا كيف لخن كيدينا نبولي كده لهم ما التقمل سكومي كاب نبيات حدا كاب توماسر تخلت نعشتو نبيات دبا حلو حدا في شامونا يدركب تنبيت أنباكم أبت مودة أتاكف لدمام راف سلسته كافقدي أسرت شدشتك سبع أسرت تشعته أربعة قطرات كندرينا باقوم تي ملؤ تقدري وخلهم بابلون زمات قالوا أوان زتنبيو تنبيتيو وش انتاي مالتيو مسبقال جت الزمانوس مسبقال إرمياس تقرر بالزمانيو إرمياس مفرسنا يروساليم بإنتو زرعاية كقدميون دما كتنقق زصنحيو مصحف قدس بلوي كيدان بفلاين تاريخهم مبزحتو ناي بلوي كيدان صحفات ወይ ድማ መጽሐፍ كقدمي بابيلوناوያን ممصኦም ዳህራይ ድማ ባቢሎናውያን ምስመጹ አምርኮ አብ ባቢሎን ዳህራዩን ድማ መስተመልሱ አብዙ ዙሪያ ዝዩ ተጻሒፉ ብሉይ ኪዳን ድበዝሕ ና እምባቆም ቀቅድም ምምጽኦም እግዚአብሔር አስሚዕዎ እግዚአብሔር አሪዕዎ ድጽሐፈልና ጽሑፍ ክጅምር ከሎ ብሕቶ ይድጅምር ባቆም بconfusion ተመልዩ ብሕቶ ተመልዩ ንአምላኽሲ ስለምንታይ ብዝብል ሕቶ እዩ
ዕንባቆም ዝጅምር ኤርምያስ ነቲ ህዝቢ መጠንቀቕታ ተመለሱ ጥፍኣት ይመጽእ ኣሎ ዝብል መልእኽቲ ያምጽኡ ዕንባቆም ናብቲ ህዝቢ ጎይታ ሰራዊት ከምዚ ይብል ኣሎ ዝብል ዝኾነ ትንቢት ኣይትረኽቡን ኢኹም ነቢይ ኢኹም ካብ ኣምላኽ ሰሚዑና ኣምላኽ ዝበሎ ዝዛረብ እዩ እሱ ድማ ጥራይ ግን ኣይኮነን ዕንባቆም ሓንቲ እኳ ትንቢት ናብቲ ህዝቢ ኣይተዛረበን ግን ብዛዕባ እቲ ኣምላኽ ዘለዎ ዕላማን ኣጀንዳን ምስ ረኣየ ግን ምስ ኣምላኽ ብጸሎት ተጋዲሉ እቲ ሞገተ ምስ ኣምላኽ ድገበሮ እዩ 3 ምዕራፍ ተጻሒፉልና ክጅምር ከሎ ብኸቢድ ወጥረን ሕቶታትን ዝጀመረ ዕንባቆም ምዕራፍ 3 ክበጽሕ ከሎ ብምስጋና እዩ ዝዛዝሙ ኢንፋክት ሓድሽ ትርጉም መጽሓፍ ቅዱስ ተንብቡ እንድሕር ኮይንኩም ግልጽ ዝገብረልኩም ምዕራፍ 3 ብምሉእሲ ብግጥሚ እዩ ተጻሒፉ ናብ ውሽጢ እቱ ኢሉስ ብግጥሚ መልክዕ ከም ተጻሓፈ ይነግረና ክዛዝም ከሎውን እታ ክፍሊ ንምህሪ ጌታ በመሰንቁ ይዝብሎ ስለዚህ በሓጺሩ መዝሙር እዩ ዘሚሩ ወዲዩ ክጅምር ከሎ ግን እዚ ሰብኣይ እዚ ብህቶ ይተመልዩ ነቢይ ዕንባቆም ዝረአዮ ጾር እዚዩ ኢሉ ዝጅምር ወእግዚአብሔር ኢልዎ ንስኻ ከይሰማዕኻንስ ክሳዕ መዓስ ከእውየ ኣነ ዓመፅ ኢለ ናባኻ ኣእወኹ ንስኻውን ኣየድሓንካናን ሕጂ ኣብ ዙርያ ኢየሩሳሌም ምስ ረአየ ብዙሕ ዓመፅ እዩ ዘሎ እና ብዛዕባ እዚ ዓመፅ እዝስ ናብ ኣምላኽ ኣእወየ ኣምላኽ ድማ ይሰማዕኻንን እንዳበለስ ንኣምላኽ ይምግቶ እዩ ዘሎ ሕጊ ደኺሙ እዩ ፍርዲ እውን ቀኒኑ እዩ ወርዓር እዩ ኣበየለኸ ኣምላኽ እዚ በዚ ክንሓልፍ ከለና እዚ ኸውን ከሎስ እንታይ ዝኸውን ዘሎ እናበለ ምስ ተሟገተ ኣምላኽ ዝመለሶ መልሲ ድማ መሊሱ ኮንፊውዝ ድገብር እዩ ዕንባቆም እንታይ ኢልዎ መስለኩም هو مررتي ጨካናት ፍጡናት ከለዳውያንስ ከተንስኢ ብኡጌረስከ ቀጽዓኩም ዝብሎ ዘሎ መሊሱ ሕቶ ይደኸውን ምክንያቱ ካባና ብዝገደዱ ሓጣን መሊስካስ ብኦም ከመይጌርካስ ክትቀጽዓን ለእግዚአብሔር ምላሽ እንታይ መስለኩም እግዚአብሔር ሉዓላዊ ንሁሉ ከም በትሩ ጌሩስ ከተቀመሉ ንባቢሎን ከሙ ጌሩን ይሁዳ ንኸፍርስ ንኢየሩሳሌም ንኸፍርሳ ንመቅደስ አምላክ ከፍርስ ምስተጠቀመሉ በግዚኡ ድማ ከቀጻየና መሊሱ ምስ አምላክ ንዘለው ነገር ዚ ሕጡ ዘብዝሕ ኮንፊውዥን ዝፈጠር ነገር እዩ ዕንባቆም ዝሰመ ዕንባቆም ከይዱ ግን ምዕራፍ 2 መልስ እንዳረኸበ መስከደ ሓደ ነገር ተረድዩ እግዚአብሔር ኣብ ዙፋኑ ከምዘሎ እግዚአብሔር ንሁሉ ተቆጻጽሩ ከምዘሎ ተረድዩ ሕጂ እዛሎም ማልቲ እንሪአ አርባዕተ ጥቅስታት ነዝና ዕንባቆም ኩሉ ኮንፊውዥንን ናበይ ድማ ከመይ ዘአመሰለ ካብቲ ፍርሃቱ ናብ እምነት ካብቲ ምጉርብራም ድማ ናብ ምስጋና ከመይ ከም ዝቀየሩ ዘና አርባዕተ ጥቅስታት ተሪእና ኣብ ዕንባቆም ሓንቲ famous verse ላ which ኩላትና ክንፈልጣ ድግባ ምዕራፍ 2 ቁጥር 4 ዘላ ጻድቅ በእምነት እዩ በህይወት ዝነብር እዩ እጂ ኢምፖርታንት መዃና ትሪዩሲ ኣብ ሓድሽ ኪዳን 3 ጊዜ ተደጊማለ ሮሜ ምዕራፍ 1 ቁጥር 17 ገላትያ ምዕራፍ 3 ዕብራውያን ድማ ምዕራፍ 10 ጻድቅ በእምነት እዩ በህይወት ዝነብር ጳውሎስ ተኻብ አምላኽ ንረኽቦ ዘበለ ሁሉ ናብ አምላኽ ንግንመጽሲ በዘይካ እምነት ካለ መንገድ ይብሉ ህይወት ድህነት ናይ ዘላለም ህይወት ምስኡ ምዕራብ ምስኡ ከም እንደገና ሕብረትሲ በእምነት እዩ ዝርከብ ቅድመ 500 ዓመት ድማ ተሐድሶ ዘምጽውልና በአል ማርቲን ሉተር ጭርሆም እዚያ ነራ ነዚያ ጥቅስ እዚኦም ሂዞም ተንስዩ ጻድቅ በእምነት እዩ ዝነብር ዕንባቆም ግን ኣብቲ ክፍልቲ ኣብዚ መጽሐፍ እዚ ጻድቅ በእምነት ከመይ ከም ዝነብር ካብዘን አርባዕተ ጥቅስታት ክንሪአኒና አርባዕተ ጥቅሳትን በሰለስተ ግን ክንመቅሎ ቀዳማይ አማእኸል ጭንቀት አማእኸል ኮንፊውዥን አማእኸል ፔን
ብዙሕ ግዜ ኣብ ስብከት መወዳእታ እዩ ፕራክቲካል ነገር ደውሃ ሎሚ ግን ገና ክንጅምር ከለና እግሩ ክበኩ ኣብ ማእኸል እዚ ባቆም ዝወሰዶ ንሕና እውን ክንመሃሮ ዝግባእ እንታይ ይመስለኩም ትምባል ንእግዚአብሔር ምጽባይ ደኣመነ ሰብ ሓደ መግለጺኡ ኣብ ማእኸል እቲ ኮንፊውዥን ኣብ ማእኸል እቲ ኩሉ ዘይጥዕም ነገራት ኣብ ማእኸል ዝፈራርስ ነገራት ኣብ ማእኸል ከቢድ ኩነታት ሲ ምስቲ ኩነታት ኣየእዊን ወይ ድማ ነቲ ኩነታት ሲ ኣየጉልኾን ናይ እምነት ሰብ ትም ይብል ንኣምላኽ ይጽበዩ እጅሪኹም ማዕበል ወይ ንፋስ ንግዚኡ ዝመጽ ነገር ትም ተይልካስ ይሓልፍ እዩ መብዛሕትኡ ግዜ ግን ታብ ሓዳር ታብ ፋይናንስና ታብ ኣገልግሎት ታብ ህብረት ታብ ዝኾነ ነገር ሲ ዝመጽ ማዕበል ነባሪ ውሳኔ ይወስነና ትም እንተንብል ስቂልና እንተንሕልፎስ ክሓልፍ ምኽኣለን እዩ ኣብቲ ጊዜያዊ ኩነታት ነባሪ ውሳኔ ንውስን እታ ማዕበል ሓጻርያ ንኣምላኽ እናጠመትካ ንኣምላኽ እናረኣኻ ንኣምላኽ እናተጸባበኻ ትም ተይልካስ ተሓልፍ እያ እቲ ኩነታት ክገልጾ ከሎ ንረአዩ ከመይ ከምዚ ገለጾ ተቃላት ንባዕሉ ብጣዕሚ እዩ ድገርመኩም ሰማዕኹ ኢሉ ዝጅምር ቁጥሪ 16 ኣምላኽ ኣስሚዕዎ እጅ እዛ ሰማዕኹ ኣብ ላዕሊ ቁጥሪ 2 እውን ትረኽብዋ ኢኹም ኦ እግዚኣብሔር እቲ ዘስማዕኻኒ ሰማዕኹ ፈራሕኩ ድማ እዩ እጅ ከምቲ ዝበልኩኹም እቲ ባቢሎናውያን ምስ መፁ ኣብ ምድሩ ኣብ ህዝቡ ዝኸውን ነገር እዩ ኣስሚዕዎ ዘስምዖ ነገር ግን ኣዝዩ ዘሰንብድ ዘፍርዩ እቲ ዘስማዕኻኒ ምስ ሰማዕኹ ሲ ፈራሕኩ እዚ ነቢ ሰብኣዊነቱ ገሊጹን መጽሓፍ ቅዱስ ደስ ዝብለኒ እቶም ናይ ኣምላኽ ሰባሲ ዝኾንዎ ሁሉ ተጻሒፉና ከምዚ ንሕናሲ ድኾነ ክንከውን ከለናስ ፍጹም ዝረሓቕናን ዝወፃናን ከይመስለና ድኽመቶም ውድቀቶም ፍርሓቶም ገለ ኩሉ ተጻሒፉና እዚ ናይ ኣምላኽ ሰብ ፍርሓቱ ዳህራይ ናብ እምነት መጽዩ ግን ፈራሕኩ ኢሉ ዘስምዖ ነገር ሲ ዘፍርሕ ነገር ኣብ ቁጥሪ 16 ክገልጾ ከሎ ድማ ብዘገርም ቃላት ገሊጹ ንኹሉ ናቱ ኣካላት ዝተንከፈ ፍርሓት እንታይ ኢሉ መስለኩም ሰማዕኹ ምስ በለ ከብደይ ከዓንቀጥቀጠ ኢሉ ከብዱ ዘንቀጥቀጥ ነገር እዩ ሰሚዑ ካልኣይ እንታይ ኢሉ መስለኩም ከናፍረ ኢሉ በቲ ድምፂ አንፈጥፈጥ ድኾነ ከቢድ ነገር ክትሰምዕ ከለኻስ ኣታ ዝፍረዝ ኣብ ውሽጢ ከብደይ ኣትዩ ትብሉ ምሽ ኣትዩ ወይ ድኾነ ነገር ድማ ከምዚ ዘፍርሕ ዘሰንብድ ነገር መሰበልካስ ዘረባይ ኣቤከይ ከናፍርካ ይንቀጥቀጥ ከምኡ ኮይኑ ይገልጸና ናብቲ ዓጻጽምቱ ኸማንሲ ከምዚ ኣተወ ነጊሩና ዳሕራይ ድማ እንታይ ኢሉ መስለኩም ክሳዕ ታሕቲ አንቀጥቀጥኩ ክሳዕ እቲ እግረይ ማለት እዩ በሐድሽ ትርጉም እንታይ ኢሉ ኣሎ መስለኩም ኣጋረይ ከኣ ኢሉ ምጻረይ ስኢኑ ረድ በለ እጅ እቲ ዝሰምዖ ነገር ሲ ኣብ ከብዱ ዝኣተወ ፍርሒ ዝፈጠረ ኣብ ዓጻጽምቱ ዝኣተወ ከንፈሩ ዘንቀጥቀጠ ንእግሩ ምጻሩ ስኢኑ ንኣካላቱ ሲ ዘርዓደ ጉዳዩ ሰሚዑ ኣብ ማእኸል እዚ እናሰምዐ እንከሎ ግን እታ ደስ ተብል ቃል እንታይ ኢሉ ሎ መስለኩም ትም ኢለለኹ ኢሉ ነቲ ህዝቢ ዝገጥሞ ክሳዕ ዝመጽእ ትም ኢሉ ይጽበ ክብረና ኣምላኽና ይኹን ክብረና ኣምላኽና ይኹን ትሁሉ ነገራቱ ዝፍትን ስምዒታቱ ሁሉ ኣካላቱ ሁሉ ዝወስድ ነገር እንዳመጸ ግን እንታይ ኢሉ ትም ኢላለኹ ኢሉ ዳሕደ ግዜ ናይ ፍርሃት ክስታይ ምሕዳም ክንሓድም ንኽእል ኢና ናይ እምነት ሰባት ግን እንታይ ኢና ንኸውን መስለኩም ክንኣምን ከለና ንእግዚአብሔር ኣብቲ መጸበይና ኮይናስ እንታይ ንገብሮ ንጽበይ ነቲ ፍርሕና ኣይነንጸባርቆን ኣይንገልጾን ኣይነጉልሆን ንኣምላክ ግን ኣይፈራሕናን ማለት ኣይኮነን ፈሪሕና ኣለና ንኹሉ ኣይከሓዶን በት ንእግዚአብሔር ግን ክጽበዩ እጂ ቁጥሪ 17 18 ንምንታይ ነዚ በዚ መንገዲ ዝገልጸልኩም ዘሎ
10 8 ብዙ ጊዜ ተጠቀስ ጥቅስያ እንቶ ይብሎም ነራ አና ሀብት ገዛና ዛ አበ ሁሉ ጋብ ገዛና ሀብታ ሊቪንግ ሩም ተጠቅስጥያ ተሰቂልያ ነራ ቁጥር 10 8 ግን ኦን አብዝ ድሕረ ባይታ አብዝ ኮንቴክስት ክነንብቦ ከለና ይሞር ትርጉም ዝህበን አብ ከምዝ አይነት ኩነታት አማ ገለዝ ሁሉ ጥፍአት በአምላክ ይሉ ባህ ግብለኒ በአምላክ እልል ክብሌ እጂ አብገዛ እርሱ ዘሎ ስምዒታት ሁሉ ትዝሰምኦ ዘሰንበዶ ነገር ከመይ ከምዝ ተንከፎ ነጊሩና ቁጥር 10 ተሽዓተን መጽኸለና ድማ ነቱ ኩነታት የብሮ ዝራአዮ ነገር ሲ ዝሰምኦ ነገር እንታይ ኦምበለስ ይሉ አይትእምብብ አባታ ክልቲ ወይኒ አይክፈሪ አይክህብን ፍራውሊ ክትልም እንታይ ማለቱ ምድር ትህቦ ዘበለ ሁሉ ነገር ሲ ድብል አይክርከብኒ ዝስታ አይርከብኒ ወይኒ አውሊ ዝብሎ ድማ ዘይቱን አይክርከብ ስለዚህ ምድር ትህቦ ዘበለ ሁሉ ክጠፍዩ ዚዮም ሰባት ዚዮም ድማ አይትረሱ ናይ አግሪካልቸር ኢኮኖሚ ዘለው ስለዚህ በሐጭሩ ሲ ተቁጠባ ዘበለ ሁሉ ሲ ጠዋዕዋ ክብልዩ ክጠፍዩ አይደሃን አባጊና አለው ስጋነ በል ጸባነ ሰቲ ከይብሉ ድማስ አባጊውን ካብደንበ አሃውን ካብደንበ ታስኽ ሳናይ ቶታል ኮላፕስ ዝመጽ ዘሎ ይዝብል ዘሎ ዝመጽ ዘሎ ናብ ኢየሩሳሌም ዝመጽ ዘሎ ናብ ይሁዳ ሙሉ ንሙሉ ሲ ነታ ምድሪ በቃ ዘጥፍ ደድክ ዘጥሚ ከቢድ ነገር ይዝመጽ አማኸል ዝግ በአምላክ ባህ ክብለን በአምላክ በዝመድሃኔ በዝጎይታሲ እልል ክብሌ ክብረና አምላክና ይሁን ነገር ክህሉ ከሎ መመስጋን ሓደ ነገር ነትዝ ተገብረልካ ፕሮቪዥን ነትዝ ዝረኸብካዮ ፕሮቴክሽን ንአምላክ መመስጋን ሓደ ነገር ሁሉና ተሰዓነ ከሎሲ እልል ክብሌ ከመስግኒ መባል ድማ ሓደ ነገር እዚ ሰብአይ ዝብል ዘሎ እንታይ መስለኩም በሐጽሩ ናተይ ባህ መባል ናተይ መመስጋን ናተይ እልል መባል ሲ ካብቱ ኩነታት ዝምንጩ አይኮና ናይ እምነት ሪዞሉሽን ዩ አነ ወሲኔ በአምላክ ባህ ክብለኒው በአምላክ ድማ ናአምላክ ድማ እልል ክብለሉ ክብርና አምላክና ይሁን ኢየሱስ ክርስቶስ ጎይታይ አብጻጽ ጽባሲ ምስቱ ኩነታት ናይ ተአየር ኩነታት ናይ ተማልትሲ ዝውሰን ሐጎስን ዝውሰን ምስጋናን የብለይን ዝብል ኢየሱስ ክርስቶስ ጎይታይ ኩለና ንገብሮን ናይ ንገብሮን ብዘይ የገድስ ግን አይ ቲንክም ክርስቲያናሲ ኩላትናስ ኤም ክንገብሮ ወይ ድማ ክንምጣጣሉ ክንከዶ ዝግብ ህይወት ይመስለን መዘምራን አብዝስ አመስግኑባ ገለ ከይበሉናስ ከይቀስቀሱናስ በየን አይነት ኩነታት ንኸይድ ገለስ ብዘይ የገድስ ወሲና ክንመጽ አነ በአምላከይ ባክብለኒው ንአምላከይ ድማ ከመስግኖ የዝብል ውሳኔ ሂዝና ክንመጽ ክብርና አምላክና ይሁን ኢየሱስ ክርስቶስ ጎይታይ ነገር ሁሉ የለም እግዚአብሔር ግን አለ ሁሉ ፈሪሱሎ ሁሉ ጠፊኡሎ ንሱ ግን አብዙፋኑሎ ኢየሱስ ጎይታይ አረ ኢየሱስ ጎይታይ ሰብአይ ንውሽጡን ተዝጥምት አቅም የለን ከመስግናሉ ነጊሩናሉ አብ ከብዱ ዘአተው አብ አጻጽምቱ ዘአተው ንእግሩ ደርዓደ ፍርሂዩ አትይወዘሉ አብ ዙሪዩን ተዝርኢ ፍርድ የለን ላህሊ ሁሉ ይሉሉ ዘመስግነሉ ነገር የለን አይ ደሃን ጽባህ ከመጸልና ይከይብል ናይ ጽባህ ድማ አስሚይዎስ ጽባህ ዘመጽ ድማ ዝገደደይ ድኾነ እኽሊ አይክርከብኒው አባጊውን የለዋን ምንም የለን እዚ ምስጋና እዚ ሐጎስ ካበይ መጽዩ ተልኩምኒ ናብ ላዕልቅነ ኢሉ ናብ ዙሪኡን ተራእየ የለን ናብ ውሽጡ የለን ናብ ቅድሚው የለን ግና ናብ ላዕል ምስራአየ ናቡ እንተሪና ናቡ እንተጠሚትና ጉልበት ይርከብ ክብረና አምላክና ይሁን ከመስግነሉ ዝኽእል ነገር ረኺ እዚ ሰብአይ ምልስ ከብለኩምሞ ናብ ከምዚ አይነት ንኽመጽ ዝገበሮ ነገራት አለው ምዕራፍ 3 ካብ ቁጥር 16 ኢና ንሪኦ ዘለና ግን ምዕራፍ 3 ካብ ቁጥር 1 ጀሚሩ እንተሪኢኹሞ
ተመሊሱ እምባቆ እግዚአብሔር አብ ዘመናት ንእስራኤል ዝገበሮ ነገራት ክጽብጽብ ጀምሩ ሪሁም ደፍርሕ አይነት ኩነታት ንምስጋና ዘይጣም አይነት ኩነታት ከመጽ ኸሎስ ለባም ዙይ ዝገ ለድህሪት ይጥምት አይ halፎኔ አይ ክሰግሮኔ ዝበልናዮ ማዓልታት ነይሩ ነፍስ ወከፍና እንተ ንሕተት አያምሹር ነይሩ ናይ ብዙሓትኩም ምስክርነት ሰሚዕ ኣለኹ ናትናሞ መጽሐፍ እንተ ዝጽሐፍ ከማንስ አይውዳልኩ بغمي عينت مسجار كم زسجرنا بغمي عينت من قد كم زحلفنا كاب كندا يموت زتمنت قلنا كاب كندا يموت زوجنا كاب كندا نجراسك زيابير دملق أنك زيابير زوج عنا سبات لومي بزلو عيتتحز هواي ندحريت تملس مو تقولوا زحلفك زيابير نسوهيا ويو يسوع كويتاي ندحريت تملس مبار إسرائيل زغلوا غماتاي زسم بدن زفره النجاري ما تقولوا جن إسرائيل تمالجن زجبر الله ببحري زسجرا نسأل عتاه كله النادفتة الناس عرة عبز زبط حق زي أبيرسي بز أبوك ذكر جميل. In fact تخصتي كمان درجة له نسخة بزبليوز الجمبر نسخة همز جيركا third person singular دهراي ورد ندابل دم نسخة نسو يبل نيرو دهراي نسخة نجزء رسو directly كبلو جميل أملاخ دجبرو سلخال أوت جلا كنتبصب نخلينا أما تحف كدوس زلو جلا الناس بصبنا جزء رسناسي كنبرات أنا تناي مسكنا نجر كنمصون نخلينا نجمر بو زيابير كم زيجر كاندي خاك زيابير كم زيجر كاندي زيابير كم زي عبيل كاندي خاك تسخلو زجبرو نجر دهراي دماغ كم تصو جميرو بكأنت تخزار أبو جميرو أمود داتا أنا ندابل دماغ سلك الزعرسو نوقف ناس እግዚአብሔር ዝገበረልና ነገር አለ እግዚአብሔር ዘውጻና ሙሳ እግዚአብሔር ዘደሃንና ምድሃን እግዚአብሔር ዘስገረና ምስጋራል ተረሲዩ በነገር ግን ሐልፍ ከለና ሹብ በخندይ በخيات በخندይ ጭንቂው ግን ሐልፍ ከለና በቃ ተአምራት እግዚአብሔር በዘገር መንገድ ይحلفውና ዳህራይ ግን እንታይ ይሆን መስለኩም ከም ሁሉ ሰብ ዝተገብረሉ ይመስልና ከም ሓደን ሁሉ ሰብ ዝተገብረሉ ይመስልና ዝተገብረልና ملسيل ناس مزكارو ملسيل ناس نعملخ ممسغانوس نرس I am sure نفس وكفنا تزحتكم زامايك تزهبكم سي زاما قالتي اي تاخلنا كنا مسكن كلنا سي كبزي حدا نغرات اغره منقدينا نقلو خمان كما هي عام زعما مساله نغر املاك غيرونا خلص صبصيبنا قوطيرنا نغزيابير سي مسغانا اينو ناي قدم عمنتي دس كاب زبلني نغرو ناي قدم نحج እንዳበልኩ ክስታይ ክፈጥር የለ ደይኮንኩስ ግን ከለ ነገራት ካብ ዝሐለፉ ሙሳድ ምምጻ ደማ ጽቦይ ናይ ምስጋና ጊዜ ኢሎም ይጽው ለተገብረሎም ነገር ከመስግኑ መታንሲ ናይ ምስጋና ፕሮግራም አለን ይብሉ ጂጂ ተሰሚዓት ፈልጥና ያምሽ ናይ ምስጋና እግዚአብሔር مش ጸልዩ ላይ ይልካ ይብካስ مسجبر الكاس نتتصلي اللي زبالك يا خمان أي تنقر أملاك سي ساميونا نمسجن كويس أين بلو صليو ترى يكونس أمسجنو ليون يبحاليو كبرنا أملاكنا يو أم بعرم باقوم ندحريت تمليسو إخزابير أما أغل زمانات نإسرائيل زجبرو زبله خلص كتسب كذكر جم زغلو غيرك يا أزي نأمنتك إن الله أعلم نبتك إخزابير نجر نامس أكا يزمت أبتا قطر عصر تحت شاتات تمود أتاقتك خير نامس جنكا نقويتان داخبر كيكت كيد كلها من هالبات تنقر أي كير نقر قد نسخة تغير ناتكا برسبكتيف يغير ناتكا حيلي ناتكا نقر يلوت بزوح جزي اتي زفرحنا قال نقر كوا يكونن تشجر ማለት ኩነታት ፊዚካሊ ወይ ገላብ ደገዘሎ ደይኮነስ አብዙ ተሽግር አብዙ ዘድከመና ምድካሚው ተሽግር ምስጋና ግን እንታይ ይድገብሮ እንታይልኩምኒ ነቲ ምናልባት ከረንካ ወይ ነቱ ጎቦኻ አይልውጦን ይኸውን ግን ኣብ ልዕልት ጎቦ ክትረግጽ ይገብረካ እትሽግርን ከሎስ ኢድካ ከተልዕል ይገብረካ እትኹነታት እንከሎስ በትኹነታት ትበከደ ይኮነስ በትኹነታት እንከሎስ አብለልዩስ ምስጋና ትጽው ይገብረካ خبرنا አምላክና ይሁን ንአምላክ ተመስግኖ ተኸውን ይልውጠካና
أمباقوم أقصر عسرت تشعتهم إيلو كم زيلو እግዚአብሔር እትጎይታ ኃይልዩ ንሱ ነጋረይ ከምናይ ራብ ይገብረን አብትበረኽ ቦታ ይውን ከመላልሰን እግዚአብሔር ይባረክ አንተ ወይ ረድረድ ድብላ ክጾሮ ዘይከአሉ አጋርሲ ሕጅግና ከምናይ ራብ ኮይነን كزلاين كبرنا أملاخنا يكون أبتبرخ أبتي بوتاي أبتبرخ بوتاي سي كملالسنيو كبرنا أملاخنا يكون أرى يسوع كريستوس قويتايو مسجانا زي زجبري حواتي نابتبرخ يمتعكا نابتخزل اللغة تقوي اللو نابتخ البوتا يمتعكا نتي زغببكاس نتي زتعينو كاز نبرس أب لأنيو كترجس يجبركا كبرنا أملاخنا يكون مسجانا سلتي زتجبرلك ممسجان صبو قدم محلف زبلس منم كيلون نعم لغنا مسجن كايو سمو الناس أوقا كتمت خلخاسي እግዚአብሔር ቀስሉ ካብቲ ዘለኻ ይኹነ ታስዩ ጻካ ይስህበክ ዳዊት መዝሙረ ዳዊት 50 ቁጥራ ምዕራፍ 5 ቁጥራ 11 ከምዝ ዝብል ተመሳሳሊ ልክ ምስታ ቁጥራ 18 ነንብባ ዘለና ተመሳሳሊ ቃል አሉ ግን ከሎዩ ከምበልኩ አባሃዙ እቆቡ ይሎም ዝቀቡ ኩሎም ግና ይተሐጎሱ ንስኻ አጽልካዮም ይኻሞ ንዘል ዓለም እልል ይበሉ ንስምካ ዘፍቅርዎ ድማ በአኻ ይፈስሑ አብዚ እግዚአብሔር ስለዘጽለለሎም ይተሐጎሱ እልል ይበሉ ዝብሎ ዘለ እምባቆም ግን አጽሊል ካልና ይኻ ይኮነን ኩሉስ የለን ይዝብል ዘለ ኩሉ የለን እንዳበለ ተመሳሳሊ ቃላት ግን ይጠቅስ ሕጎስ እልል ድማ ይብል ريهم هلف زبل الله كبرنا أملاخنا يخون يسوع كريستوس قويتاي نجارنا توسدن كلش كتمسجنا له تقل عقمي حيلي إذا كاب إجزيابير بملكوتاوي حيلي دركب إجزيابير حيلي إجزيابير حيلغا مسكون أزركب نجاري كم يجيرو تزيكون مو كم يجيرو دويلو كم يجيرا دويل الله كم يجيرا ختمسجن كم يجيرا أتسا كم يجيرا سب كوين هذا الله النات بحله كله أبزوري خازلونا فرار سانكلوس خاجنا به يبلك إللت أنت خيدات تودي نابلو خاجنا سخا من شخات فلتو يسوع قويتاي أنت يزوك خمزلو كابي كم زمت من شخات السركة تفلتو خبرنا أملاخنا يقول يسوع قويتاي يوب كل سئين تا مرحب كتم بواخل لكم سيطان لب يوب شبوك يروح صبرو متى بحنتي مرد خمان دتتقللت هيكونت الكومسي وني يوب بتاما قلتتي بيبكم والله 4 مرد يمصيو 4 غيزيو حنسا جملكات وسيده حنسا تنا باغيخا قالنا بلس 4 غيزي اموداتا كلهم دق 4 غيزيس نزلوا ነገር ايوب ازلنيلوس قال زلوا قوصيرو وخيت صنانا متانسي ايوب زلو زبله كله بحنت ما قالتس كيد ايوب جن دغرم سبي بتمعلتي زوسدلس እግዚአብሔር ሂቡ خمس ነበር ዘኪሩ እግዚአብሔር ሀበ ይሉ እጅና ሐልፋ ኢናምበር ተሐበ ደውበልሁ መጀመሪያውን ዝነበረኒ ዘበለ ሁሉ ሲ እግዚአብሔር ስለዛሃበኒ ይዝብል አማልት ሙሳድ አማልት ሁሉና ኸዶን ከሎሲ እግዚአብሔር ሂቡን የሪሉስ ነአምላክሲ ዘመስግነሉ ነገር ረኺቡ እግዚአብሔር ድማ ወሰደ ነአምላክ ሰባት ሪኹም እቲ ዘለዎም ነገርና ተወስደስ ግን አብቲ ቦቶኦም አብቲ ስፍሮኦም ደው ይብሉ ክብረና አምላክና ይኹን ሕዝቅኤል አዚዩ ዘገርም ነገር ኮይኑዎ አምላክ መጥዩ ነታ አይንት ተላኻ ይልዎ ሰበይቱ كوسداي داركه كوسداي دحاني كي تبكيلو كي تحزن كبد تزا شو دما كم يلا نغركم كيدا دما نات እግዚአብሔር ዘአዘዘውን ፈጽመ
أنت ترلو سبيتو تادفتو سبيتو سكيداتوس أيتم كدم ما يلو ملاخسين تاعك كانوا يغمتو نتي حاجوسو وسيدولوس كي تنقر دم مسيوم تايو ولا مسبلوو ملغتيو بآجيروس نتهزبي ززارب زلو قنو اوغن سويلو ملغتي بهيوتو دحلف بين كوي تعقلال صاخمان سبيتها ترى يكونن أنت تدلخ تا تفتوى تمكحلا دستبلكا نعاسك وزدا يزبلوزن يروسالم دما خمو تكون يلو ملغت نجيرو تا يا انت ترلاخو هبن هايلخم دخونت يروسالم كتفرس يا مقدسا خفرس يلو نوغن بيني امباقوم دما خمو بزي كبيد عينت زمسل نغراتنا حلفه تزو سمعخوس نخبدي يحميمو ويو نأغاري فتفت أبيلو ويو كنافريان كتكتو ويو إذا قلوا إننا هنا نكلو جن بعمله باكملني بعمله إلى الكبري أرى يسوع قويتاي بس قلوا إننا حلفن كلوس حقوسين أمنتين أبغى زيابيه إلى الكبلني عايز أبرننيو إلى التايوس دلين مسانقوي አይሰቅልኔ በገና አይሰቅልኔ ትዝመጻ ዘበለ ሁሉ ሲ አይኮስ ደለይኒው ክብርና አምላክና ይሁን ኢየሱስ ጎይታዩ ለምን አልባት አብዙሪያና ዘሎ ዘበለ ሁሉ ሲ ሰቀሎ መሰንቆ ካስገሎ በገናኻ ንምታይ ከተዝምር ንምታይ ከተመስገን ወላ ክርስቲያን ንምኳን ካሲ ሕቶ ዝፈጥረልካ አቤሎ አምላክ ደብለካ ነገር ይህልኸው ለምግን ዝ ድምጽዩ አባኻና ባኽ ድመጽ وسن بأملاخ مدحانيخا إلل كتبل نأملاكا بقى إلل كتبل اللغة تمسجنو بتن معلتات زي وسن مسجانا بتن معلتات زي قطب فلاك شويت ده يجبر أب أماني هو دس دبلكات يلكمني فلاك شويت ده يجبر هو تكريكلو أمت سيزن كاب سيزن معلتي خام معلتي نجروس زي الوقت سب تعبيد ما رخن دمن يوم كم نجار كمان لو خلو هو يلو جلا ده حرايد ما شرينك تجبر ده يكونس منم عينة نجار يكون سي زي اللواوت أتبوتو دودبل نعم لخ دمسجد يداون قويتها زرقح أبتي كركب اللو زقب زركب سب كما يمارخ كم يكبرنا زت أجازي زحيل زي تونا زيابير حيله يقول لهم زحيل زي بيسوع كريستوس من نفس وقفنا يا حزننا أرى يسوع كريستوس قويتاي بس غزاز ملكم يقوم تحقوسنا تي مسجاننا كابت معلتاوي نجاراتن كابت كونتاتنا يكون عندك الدح قويتنا يسوع كريستوس ماركوس مرافق 10:4 نموت النغدن كلش انتايز بلنا مستوم دك مزامرتو مزمور مسغانا دما زميروم نام مسكل يكو زغيد زلو نام موت يزغيد زلو امسكينو زميرو يخيدو كبر حوريات مرافق 16 بقال باولوس سيلاس وانجيلنا سبخو وانجيلنا نغرون كلو يوم ابيت ماسرتي اتيومو انت وانجيلنا نغرنا لينا سرحكنا سرح ناس كما كم زتغبرنا يلوم ما يماررون ناصليونا مسغنو خلو كبرنا أملاخنا يقول مقاوح نايب على باولوس تريدا يكونس مقاوح نفس وكف ابتي بيت مأسر تزلو زفتح هلونا نا እግዚአብሔር መጽኡ ኢየሱስ ጎይታዩ حلف زبل مسغانا حلف زبل ነገር ገይሩ ريخم موصي منجدنا نابز بريخ نابز زبلو ابز بريخ نوص بمسغانا مسغانا يوصاك مسغانا يوصاك كابت زلخاي كابت تحت حيز كالو زلو نغرات يدي بكاي امشر نفس وقف ناس اب غويتا بزحلفنا يوم متن كلس تموكيرنا اينا يلدعم كندي ددننا نغرات مصيو بنبعات تنبركيخناس كنتز خلنا غنا بمزمور تنسينال نابيتو بقى بنبعات تجبابيطنا مصيناس غنا سمحاو እግዚአብሔር ሲቀን አብሉና
ንጎይታ የዳሁና ዘርጊሕና እንዳመስገናስ ወጪና አለን ትመፍትሂውን በአርሲ ገዛ አጽኻ ምብካይ ወይ ድማ ምሕዳም ገለደ ይኮነስ ናብ እግዚአብሔር ምሕዳሙ ይኩን አምላኽና ይኹን ኢየሱስ ጎይታዩ ብዝኾነ ይኹን አይነት ሕለፍ ብዝኾነ ይኹን አይነት መንገዲ ብዝኾነ ይኹን አይነት ጎዳና ሂድሲ እትመፍትሂውስ ናብ እግዚአብሔር ምምጻይ ማየለን ገለየለን ምስተባህለት ነብይ እንታይ ዱ ይገሩ በገና ጸውኡ ላይ ኮይዱ ትጉድጓድ ንኽመልእ እቲ እንታይ አራኸቦስኪ ማይን መዝሙር ሪኹም ምስጋና ነትጉድጓድ ካይመልኦ ኢየሱስ ጎይታዩ ነቲ የለን ትብሎ ነገር ሲየምጾ ክብርና አምላኽና ይኹን ፀሐይ እኳ ናብዛ ምድር እዚ አምስ መጸ ነዚ ሊኩዊድ ዝኾነ እቲ ማይ ኤችቶ ናብ ላዕሊ የትንኖምሽ ኢቫፖሬት ይገብር ናብ ላዕሊ ዝኸደ ድማስ አቡ እኳ ይተርፍ ደበና ኮይኑ ከም እንደገና ይመጽ ምስጋና አደይብካሲ ስቂሉ ዶ ይመስል በቃ ሰማይ ከይዱስ ዝጠፍ በፍላይ ድማ ከምዛ አይነት መስዋዕቲ አብዝ ኩሉ ነገር እናስዓንካ ከሎኻ ኩሉ ነገር እናፈራሰሰን ከሎስ ዘቅረብካዮ መስዋዕቲ ናብ ሰማይ ዘረግካዮ ምስጋና ናብ ሰማይ ዘረግካዮ መስዋዕቲ ሲ ስቂሉ አይጠፍእን ይሐው ክብርና አምላኽና ይኹን ክመጽዩ ክብርና አምላኽና ይኹን ይመጽ የደንቀካ የገርመካ በዝግዛዝ መልኩ ሀደናይ አምላኽ ሰብ ከምዚሉ ሐጎስካ ይሉ ከመጠን እምነትካ ድማ ከመጠና አምላኽ ድፈለጥካዩ ተአምላካ ብዝፈለጥካዮ መጠን እዩ ተሐጎስ ኣብ ልብኻ ነዚ ጎይታ ህዝብ ዝፈለጥካዮ ብዝተረዳእካዮ መጠን ናቡ ብዝቀረብካ መጠን ምክንያቱ ካብ ኩነታት ሲሕልፍ ዝበለዩ ብዙሕ ግዜ ተሰቢኽና የለና ምሽ ሃፒነስ ምስተ ሃፕኒንግ ምስተ ዝኸውን ነገር ጆይ ግን ኣብ ውሽጢ አምላኽ ዝህቦ እቲ ናይ መንፈስ ፍረ ክዝርዘር ከሎኮ ሓጎስ እኮ ኣብዩ አምላኽ ብመንፈሱ ኣብ ውሽጢኻ ድገብሮ ነገር ኩሉ እናተበላሸውን ከሎስ ክትሕጎሰሉ ድገብረካ ኃይሊ ክብርና አምላኽና ይኹን ኢየሱስ ጎይታይ ኃይሊ ዝይርከበና ኩላትና ርእስና ናቢልና ክንጽልይና ሰዓቴ ዘለኹ አመስግናሹ ድማ ንውድ እግዚአብሔር ይባረክ እቶም አገልግልት ጥራይ እንቀሳቀሱ እግዚአብሔር ይባረክ ሰርተ ደቂቃ ዲሜ ወዲ መታን ከነመስግን እግዚአብሔር ይባረክ ሃሌሉያ ኩላትና ርእስና ናቢልና እንዳጸለና እንዳመስግንና ከሎና መጀመሪያ አልባት ጻውኢት ከቀርቤ እዚ ፕሮግራም ቅድመ ጻውና እዚ ጎይታ ዘይረኽብኩሞ ንኡ ክስብ ሎሚ ክውስኒ ዝብል ሰባብ ማእኸልና ምናልባት እንተሎ ንኣኻትኩም ዝእድል ክነበኩም ባይብለን እግዚአብሔር ይባረክ ሲሉ ዶ ሃሌሉያ
سلامي تدلي عيدغم كان قنام أنت تبغي تجلي نمرتك كزمرين نمرتك كزمرين نمرتك كزمرين نمرتك لو مسكت مر نمرتك كزمرين زلنا يوتسينا يدونا زرقنا نوداتا سمزمر على غلطة كذا زرقنا نودينا كسيابير يبارخ عيدهم كان جنا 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 كماني هاليلويا أنت صبغيت دمي آمين آمين عيدهم كان جنا
ምሕረትካ ክዝምር ምሕረትካ ንዓይሲ ምሕረትካ በዚሁለ እነሆ ቅድሜኻ ደው ኢለ ንዓይሲ ጸጋኻ በዚሁለ እነሆ ቅድሜኻ ደው ኢለ ንዓይሲ ምሕረትካ በዚሁለ እነሆ ቅድሜኻ ደው ኢለ ንዓይሲ ጸጋኻ በዚሁለ እነሆ ቅድሜኻ ደው ኢለ እግዚአብሔር ይባረክ እታብ ተቀና ዘሎ ሕሳብ ቢልና አጽር ጸሎት ክንጽሊና ሞኽን ወዲና እግዚአብሔር ይባረክ ንሓደ ሰብ ወላ መንኩብ የዳውኩም አንብር አቢልኩም ወይ ሂዝኩም ሓደ ሰብ ጸልዩ እግዚአብሔር ይባረክ ቀዳማይ ከምዚልኩም ጸልዩ ኣብ ማእኸል ኩነታት ንእግዚአብሔር ዝጽበየሉ ሕድ ኢሉና አምላኹ ዝጸባበየሉ መንፈስን ጸጋን በኢየሱስ ስም ይብዛሐሉ ሓፍተይ ሓወይ አይኾብልል ምንቅስቃሱ ሁሉ በድምጽ እግዚአብሔር ጥራይ ይኹን ነገራት አይድፍኡዎ ነገራት አይድፍአያ በኢየሱስ ክርስቶስ ስም ጸልዩ እግዚአብሔር ይባረክ አጽር ሃሌሉያ ሃሌሉያ ዘይ ጸልየሉ ሰማይ ሃሉ ብድህሪት ዘለኹም ተሐዙ ጮኹም እግዚአብሔር ይባረክ በኢየሱስ ክርስቶስ ደው ዘብል ዝተክል ዘጥን ናይ እግዚአብሔር ጸጋ ናይ እግዚአብሔር ኃይሊ በኢየሱስ ክርስቶስ ስም ንሐወይ ይርከቦ ንሐፍተይ ይርከባ ወሲኽና ድማ ንጸሊ እግዚአብሔር ይባረክ ኩነታቱን ነገራቱን እንዳይኮነስ ንእግዚአብሔር ዝጥምተሉ የእንቲ በኢየሱስ ስም ክወሃቦ በአምላክ ሃሌሉያ ምኑ እልል ክብል ባህ ክብሎ እግዚአብሔር ይባረክ ባህ ክብላ በኢየሱስ ክርስቶስ ስም የእንቱ ሃሌሉያ ናብተ አብዙፋኑ ዘሎ ዘይል ነዋወጥ ዘይነቃነቅ ጸኒዩ ዝነብር አምላክ ሃሌሉያ ናቡ ምጥማት ናቡ ምርአይ በኢየሱስ ክርስቶስ ስም ይኹነላ ሃሌሉያ ሃሌሉያ ንመወዳእታ ድማ ጸልዩሉ እግዚአብሔር ትጎይታ ኃይል ኹኖ በልዎ ጉልበት ኹኖ በልዎ ጉልበት ኹኖ እግዚአብሔር አጽናአዮ አበርታአዮ በኢየሱስ ክርስቶስ አበርታአዮ ነሐወይ ነሐፍተ አበርታአያ በኢየሱስ ክርስቶስ አበርታአያ ኃይል እግዚአብሔር ሎሚ ውረሶ ኃይል እግዚአብሔር ሎሚ በኢየሱስ ስም ይእተዎ ኃይል እግዚአብሔር በጎይታ በኢየሱስ ክርስቶስ ካብ ነገራት ኩሉ ዘውጽ ነገራት ኩሉ ዘስግር ናይ እግዚአብሔር ኃይሊ ካብ ፍርሃት ናብ እምነት ደምጽእ ካብ ምጉሩምራም ናብ ምስጋና ዘምጽእ ካብ ጭንቂ ካብ ኮንፊውዥን ናብ ሓጎስ ዘምጽእ ናይ እግዚአብሔር ኃይሊ በኢየሱስ ስም ናይ እግዚአብሔር ኃይሊ ናሐወይ ናይ እግዚአብሔር ኃይሊ ናሐፍተይ ይርከባ ሃሌሉያ አሜን እግዚአብሔር አምላክ ይባርኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም አብትኸድዎ ሁሉ ንሱ ይቀድመልኩም እግዚአብሔር ንሱ እተኃይልኩም ብኡ በኢየሱስ ክርስቶስ ስም ባህ ይበልኩም ብኡ በኢየሱስ ክርስቶስ ስም እልልታ ይኹነልኩም ሰሙንኩም ይባረክ ብርሃኑኩም መመሊሱ ይድመቅ በሰላም ኪዱ